ሰላም፣ ከመይ ውዒልና፣ ከመይ ቀኒና ኩልና? መስገን። እንኳዕ ደሓን መጻና፣ እንኳዕ ብሰላም ኣራኸበና። ኣሜን። ኦኬ፣ ስርዓተ ምክልኻል ኣካላትና ኢለ ሒዘ መፅየ ዘለኹ ሎሚ። ነዚ ሒዘ መምፅኤይ ምናልባት ምስዚ ግዜ ብዙሕ ሰብ ክስዕል እሑ ክብል ወይ ከዓ ቆሪረ ክብል ኢኻ ትሰምዖ ምስዚ ናይ ክረምቲ። ሕጂ እስከ ምናልባት ለውጢ ይገብር እዩ ብምባል ኢለ ስርዓተ ምክልኻል ኣካላትና ኢለ ሒዘ መፅየ። ኣብዚ ክንሪኦ ዝግብኣና እንታይ እዩ? ኩሉ ግዜ ክንግንዘቦ ዝግብኣና 24/7 ማለት ኣብ ነፍሲ ወከፍ ደቂቕ ንሕና ንባልዓት ቁልዓት ኢና። ንባልዕ ቁልዓት፣ ንሕማም ቁልዓት፣ ንኻልእ ሓደጋታት እውን ቁልዓት ኢና። ኩሉ ግዜ እውን ንሕንጠጥ፣ ንህረም፣ ንቆስል ገለ ኢና። ግን ኩሉ ግዜ ንሓምም ዲና? ኣይንሓምም ኢና። እቲ ምኽንያት ከዓ እንታይ እዩ? ነብስና ባዕሉ ስለ ዝከላኸል እዩ። ናቱ ናይ ምክልኻል ስርዓት ስለ ዘለዎ እዩ። እሞ ናቱ ናይ ምክልኻል ስርዓት እንተ ደኣ ሃልይዎ ደኣ ንምንታይ ደኣ ሓደ ሓደ ግዜ ከንሓምም እንድሕር ኢልና፣ ንሱ ክስነፍ ከሎ ጥራይ ኢና ንሓምም። ስለዚ ኣብዚ ንሕና ክንገብሮ ዝግብኣና ነገር እንተሃልዩ እንታይ እዩ? እዋ፣ ደኣክል ስርዓተ ምክልኻል እንተ ደኣ ሃልዩና፣ ተኣምራዊ ዝኾነ ስርዓተ ምክልኻል እንተ ደኣ ሃልዩና ደኣ እንታይ ኮይኑ እዩ ከይስነፍ ክንብል ይግብኣና። እንታይ ኮይኑ እዩ ዝስነፍ? ብዙሕ ግዜ እንድሕር ካብ ሕማም ዝከላኸለልና ተኾይኑስ፣ እቲ ካልእ ግዜ ደኣ እንታይ እዩ ኮይኑ? ንሕና ኸ ንዕኡ ንምጥንካር፣ ንዕኡ ንምድልዳል፣ ንኸይስነፍ እንታይ ክንገብር ይግብኣና ኢልና ነብሲ ወከፍ ክንሓስብ ይግብኣና። ርሑቕ ከድና ኣይኮንና ንሓስብ ዘለና። ኣብ ነብስና፣ ኣብ ኣካላትና፣ ንነብስና ንፍለጣ። እዚ ኩሉ ግዜ ንዛረቦ ብሓደ ኮና ንምሃሮን ንምሃሃሮን ዘለና ካብ ነብስና ዝረሓቐ ኣይኮነን። ነብስና እንታይ ትመስል? እንታይ ከ የድልያ? እንታይ ከ ኣየድልያ? ምኽንያቱ የድልያ ድማ ከይንህባ። እንታይ ከ ዓቕሚ ኣለዋ? በቃ ብዛዕባ ነብስና ጥራይ ኢና ንዛረብ ዘለና። ነብስና እንተደልዲላ ካልእ ህይወት ክድልድል ስለ ዝኽእል። ሕጂ ግዜ ቁሪ ይኣቱ ኣሎ። ቁሪ ኮይኑ ቆሪርና፣ ሰዓል፣ ጉንፋዕ፣ ካልእ ካልእ ንብል ኢና። ስለምንታይ? ኦኬ፣ ኣብ ስርዓተ ምክልኻል ኣካላትና እንተ ደኣ መጺና፣ እቲ ቀንዲ ስርሑ እንታይ እዩ? It's a system that attacks foreign pathogens ብለና ኣሎ። እንታይ እዩ? ሓደ ሲስተም ኮይኑ ንናይ ደገ ተጻባእቲ ዘጥቅዕ እዩ። ንናይ ደገ ባልዓት ዘጥቅዕ እዩ። ኣብዚ ስእሊ ከማን ንሪኦ ከም ዘለና ልክዕ ከመይ ኢሉ ይኽልክሎ ኣሎ። እዚ ባልዕ ሓደ ካብ ባክተርያ፣ ቫይረስ ወይ ከዓ ካልእ ካብዞም ጽግዕተኛታት እሞ ንውሰዶ። ልክዕ ከምኡ ገይሩ እዩ ዝከላኸሎ ግን ኣካላት። እቲ ስርዓተ ምክልኻል ምናልባት ብዋህዮታት ዝቖመ ክኸውን፣ ብዋህዮታት ዝቖሙ ኣለዉ፣ ብቲሹስ፣ ብኦርጋንስ፣ ከምኡውን ብዓብዩ ድማ እቲ ሲስተም፣ እቲ ባዕሉ ብዓብዩ ስርዓተ ምክልኻል ጥራይ ከማን ኣይኮነን። ስርዓተ ምሕቃቕ መግቢ ናቱ ናይ ምክልኻል ስርዓት ኣለዎ። ስርዓተ ምስትንፋስ ናቱ ናይ ምክልኻል ስርዓት ኣለዎ። ነፍሲ ወከፍ ክፋል ኣካላትና ናቱ ናይ ገዛእ ርእሱ ስርዓተ ምክልኻል ኣለዎ። ተኣምራዊ ዝኾነ ነፍሲ ወከፍ ሰብ ምስ ስርዓተ ምክልኻል እዩ ዝፍጠር ዝውለድ። Everyone is born with a natural immunity. ቆልዓ ውልድ ኢሉ ዶ ሸው ክብል ንሰምዖ? ምናልባት ቀዳመይቲ ቆልዓ ክውለድ እንተ ደኣ ዝገብራ ድምፂ ወይ ዝገብሮ ነዚ ከባቢ ሪኣክሽን ድሕር ኢልናዮ ቀዳመይቲ ዝገብራ እንታይ እዩ? ትውልድ ኣቢሉ የንጥሸው እዩ ዝብል። ስለምንታይ እንድሕር ኢልና ንደገ ክቃላዕ ከሎ ደይፈልጦ ኣየር እዩ ዝቃላዕ ደሎ፣ ደይፈልጦ ዓለም እዩ ዝቃላዕ ደሎ፣ ደይፈልጦም ባልዓት ከዓ ይቃላዕ ኣሎ። ኣዲኡ ትከላኸለሉ ዝነበረት ሕጂ ግን ነብሱ ክኢሉ እዩ ዝወፅእ ዘሎ። ስለዚ ቀዳመይቲ ውፅእ ኢሉ ደተንፍሳ ኣየር እያ። ኣየር ምስ ተተንፈሰ ድማ ኣብታ ደቂቕ እዮም ባልዓት ዝኣትዎ። ምስ ምክልኻሉ ስለ ዝፍጠር ግን ቀዳማይ ንዕኦም ንምንጻግ ብእንጥሸው እዩ ዝጅመራ እንተ ደኣ ነስተውዕል ከና ወይ እንድሕር ሰሚዕና ኸና። እዚ ስርዓተ ምክልኻል ናትና ኢነይት ኤንድ ኣኳየርድ ሲስተም ኢልና ኣብ ክልተ ከፋፊልና ማለት ኢነይት ክንብሎ ከለና እዚ ከምዚ ኣቐዲምና ቆልዓ ብባህሪኡ ካብ መጀመርያ ምስ ምክልኻሉ እዩ ድውለድ ንብሎ ዘለና ንሱ እዩ። እቲ ባህሪ ምሳና ዝውለድ እዩ፣ ምሳና ዝፍጠር እዩ ክንፍጠር ከለና። እቲ ካልኣይ ድማ እቲ ኣኳየርድ ሲስተም ንብሎ ቀስ ኢሉ ዝምዕብል ወይ ከዓ ቀስ ኢሉ እንዳዓበና ከለና፣ ገለገለ ባልዓት ከጋጥሙና ከለዉ ንዕኦም ንምጥቃዕ ኢሉ ዝምዕብል እዩ። ድሓን ክንሪኦ ኢና ብዝያዳ። እዚ ኢነይት ንብሎ ናን ስፐሲፊክ ኢልና ኣለና። ናን ስፐሲፊክ ማለት ንዝተወሰኑ ባልዓት ወይ ከዓ ንዝተወሰኑ ናይ ደገ ተፃባእቲ ዘይኮነ ንብሙሉኦም ብኣልማማ ዘጥቅዕ፣ ንድመፆ ዘጥቅዕ። It is the first line of defense ንብሎ። ቀዳማይ ግንባር እዩ። ዝመፀካ ነገር ንሱ እዩ ደጥቅዖ። ሰዓል ትመፅእ፣ ቀዳመይቲ እንጥሸው ኢኻ ትብል፣ ትስዕል፣ ፊፍ ትብል፣ ማለት ራኒንግ ኖዝ ወይ ከዓ እቲ ኣፍንጫና እስከ ቀልጢፉ ንፋጥ ይመፃና እሞ ከዓ ዝተቃጠነ። ስለምንታይ? ንሱ ንርእሱ ምክልኻል እዩ። ስለምንታይ እንጥሸው ትብል እንድሕር ኢልካ፣ እንጥሸው ማለት ነቶም ዝኣተዉ ባልዓት ብሓይሊ ነፂጉ ንኸውፅኦም እዩ። ኣካላትካ ይኸም ዝገብር ዘሎ ብተፈጥሮ ናይ ምክልኻል መስርሕ እዩ። ምስዓል እውን ከምኡ። ራኒንግ ኖዝ ንኣብነት ማለት ፊጥፊጥ ንብል ሓቂ ሕጂ ሰዓል ክሕዘና ከሎ እንታይ ማለት እንድሕር ኢልና፣ እዚ ሚኬስ ወይ ከዓ ልፋጭ ኣሎ ኣብ ዝናትና ናይ ስርዓተ ምስትንፋስ። እዚ ልፋጭ እዚ ኣየር ክንስሕብ ከለና ምስኡ እንተ ደኣ ንኣብነት ቫይረስ ኣትዮም እዞም ሰዓል ዝገብሩልና፣ ነዞም ቫይረስ እዚኦም ንምእላይ እንታይ ይገብር? እዚ ልፋጭ ይነዝዕ። እሱ ነዚዑ ድማ ብመልክዕ ንፋጥ ጸረር እንዳበለ፣ ጸረር እንዳበለ ይመጽእ። ንምንታይ ጸረር እንዳበለ ዝመጽእ ዘሎ? እቲ ነዝዒ ነዞም ቫይረስ ይሕዞም እሞ ኣብኡ ስቲክ ኮይኖም ምስኡ ተጣቢቖም ከም ዝተሓዙ እሞ ይገብሮም፣ ሒዝዎም ከም ውሕጅ ድማ ንደገ ይወፅእ። እንተ ደኣ ብዝያዳ ጸረር ጸረር ኢልና በርቲዕና እንታይ ማለት እዩ? ብዝያዳ ባልዓት ኣለውና፣ ንዕኦም ነዞም ብብዝሒ ባልዓት ዝኣትዉ ደለዉ ብብዝሒ ንኸውፅእ ድማ ንሱ ብብዝሒ ይሰርሕ ኣሎ። ምክልኻል እዩ። እዚ ኢነይት ሲስተም ኢልናዮ ዘለና ወይ ከዓ ብተፈጥሮ ካብ መጀመርያ ምሳና ዝፍጠር እሞ ዘይፈላለ ንኩሉ ዘጥቅዕ ኢልናዮ ዘለና ኣብ ክልተ ከፊልና ክንሪኦ ኢና። ንዕኡ እውን ፊዚካል ባሪየርስ ኤንድ ኢሚን ሴልስ ኢልና ማለት እዩ። ፊዚካል ባሪየርስ እንታይ እዩ? ከምዚ ክንጠቕሶ ዝጸናሕና ናብ ውሽጢ ኣካላትና ንኸይኣትዉ ባልዓት ወይ ከዓ ናይ ደገ ተጻባእቲ ዝከላኸል እዩ። ንኣብነት ቆርበትና፣ ትሕቲ ቆርበትና ዝርከብ ክፋል ናይ ኣካላትና ተነቃፊ ስለ ዝኾነ ናብኡ ንኸይኣትዉ ዝኽልክል ቀዳማይ ተኸላኻሊ ቆርበትና እዩ። ኣብ ቆርበትና ክንደይ ባልዓት እዮም ዘለዉ? እዚኣቶም እንተ ደኣ ንውሽጢ ኣትዮም ሓደገኛታት እዮም። ግን ኣብ ቆርበትና ይተርፉ እሞ ካብ ቆርበትካ ብምሕፃብ ዲ ብካልእ ካልእ ድማ ተኣልዮም። ጋስትሮኢንተስታይናል ትራክትስ፣ እዚ ከዓ እዚ ስርዓተ ምሕቃቅ ኣካላትና እዩ። ከስዐና፣ መዓናጡና፣ ኣፍና ንባዕሉ ክንደይ ምራቕ ወይ ከዓ ክንደይ ነዝዒ ኣለዋ ኣብ ኣፍና። ምስ መግቢ ንኽኣትዉ ዝኽእሉ ወይ ከዓ ምስ ዝስተ ንኽኣትዉ ዝኽእሉ ባልዓት ዝቐትሎም ወይ ዘምክኖም። ብዝያዳ ኣብ ከስዐና ኸ ክንደይ ዓይነት ኣሲድ ኣሎ። እዚ ኣሲድ እዚ ድማ ገለገለ ንምሕቃቕ መግቢ ክጠቅም ከሎ፣ ንሱ ድሓን ካልእ ኣርእስቲ እዩ ንሕለፎ። መብዛሕትኡ ድማ ምስ መግቢ ዝኣትዉ ባልዓት ንምእላይ ወይ ከዓ ንዕኦም ንምቕታል። ሬስፒራቶሪ ትራክ፣ እዚ ከዓ ስርዓተ ምስትንፋስ ኣካላትና እዩ። ከምዚ ኣብነት ጠቒሰ የፀናሕኹ በፍንጫና ወይ ከዓ ምስ ኣየር፣ ምስ ንስሕቦ ኣየር ዝኣትዉ ናይ ደገ ተፃባእቲ ከም በዓል ቫይረስ ንዕኦም ከመይ ገይሩ ንደገ የውፅኦም? ብምስዓል። ንኣብነት ስዒልካ ዓኽታ ተውፅእ። What does it mean? ባልዕ ኢኻ ካብ ውሽጢ ሳምቡእኻ ተውፅእ ዘለኻ፣ ወይ ከዓ ንኣብነት ኣዚኻ ሓሚምካ ዝፀናሕካ እንተ ደኣ ኮንካ፣ ደም ዝተሓወሰ ዓኽታ ተውፅእ እንተ ደኣ ኮንካ፣ እቲ ደም ርእሱ ካብቲ ቁስሊ ዝመፀ እዩ፣ ሕማቕ ነገር ስለ ዝኾነ እዩ ተኣልዮ ዘለኻ እምበር ኖርማል ካብቲ ዝዘውር ደም ዝሰርሕ ኣብ ስራሕ ደሎ ደም ኣይኮንካን ተውፅእ። ስለዚ ንሱ እውን ምክልኻል እዩ። ዓይንና ንነብዕ፣ ቀሊል ንብዓት ድዩ ናይ ዓይንና ነውፅኦ? ከም ማይ እኮ ኣይኮነን፣ ኣሲድ እዩ እሱ ንርእሱ። ፅንፅያ ይኣትወካ ዓይንኻ እኮ መይቲ እዩ ዝወፅእ። ስለምንታይ? ንብዓት ንርእሱ ኣሲድ እዩ፣ ናይ ምክልኻል ስራሕ እዩ። ከምኡ እውን እዚ ሚከስ ሜምብሬን ክንብሎ ፀናሕና፣ እቶም ነዚ ልፋጭ ድነፅዑ፣ ከምኡ እውን ዝተፈላለዩ ጨጉርታት፣ ደቀቕቲ ጨጉርታት፣ ከም በዓል ንኣብነት ኣብ ውሽጢ ፍንጫና ዝርከቡ ጨጉርታት ንምንታይ ተፈጢሮም እንድሕር ኢልና፣ ንኣብነት ናይ ኣፍንጫና ጨጉሪ ምስ ኣየር ነስተንፍሶ ዝኣቱ ባልዕ ንምክልኻል እያ። ደኣቱ ዶሮና ንምክልኻል። ኣብ ዶሮና ቦታ እሞ ኺድ ወይ ከዓ ዶሮና እሞ የጋጥምካ፣ ፊት ክትብል ከለኻ ምስ ዶሮና ዝመልኦ ገለ ተውፅእ፣ እቲ ጨጉሪ ተኸላኺሉ ዘትረፎ እዩ። እቲ ጨጉሪ እንተ ደይህሉ ነሩ ውሽጢ ሳምቡእኻ ማለት ኣብቲ ተነቃፊ ዝኾነ ክፋል ናይ ኣካላትካ ኣብኡ ምኣተወ። ኩሎም እዞም ዝነዝዑ ናይ ስርዓታት ኣካላትና ከም በዓል ናይ ከስዐና፣ ከም በዓል ኩሉ እቲ ስርዓተ ምስትንፋስ፣ ስርዓተ ምፍራይ ኣካላትና ነናቱ ምክልኻል ኣለዎ፣ ነናቱ ዝነዝዑ ነዝዕታት ኣለዎ። እዞም ነዝዕታት እዚኣቶም ድማ ብደገ ንዝኣቱ ባልዕ ንኽቐትሉ ተባሂሎም ዝተፈጥሩ እዮም። ቁልዒ ናይ እዝንና ከይተረፈ ማለት እዩ ንምክልኻል እዩ ተሰሪሑ። ናህና ስራሕ ሕጂ እዚ እንታይ እዩ ዝኸውን? እሞ ነዚ ቦታ እዚ ደኣ ከመይ ጌርና ንከናኸኖ? ካልእ እንታይ ኢልና ካብቲ ናይ ኢነይት ወይ ከዓ እዚ ብባህሪ ምሳና ዝፍጠር ናይ ምክልኻል ስርዓት ሓደ እዚ ከም ፊዚካል በሪየር ክንብሎ ከለና ማለት ከም ኣካላዊ ምክልኻል ዝገብር፣ ካልኣይ ድማ ንኣሽቱ ዋህዮታት ድማ ኣለዉ። እዞም ንኣሽቱ ዋህዮታት ምናልባት ስማቶም ኣየድልየናን ዝኸውን፣ ኣብዚ ማክሮፌጅ፣ ፋጎሳይትስ፣ ኒውትሮፋይትስ ገለ ኢለ ጠቒሰዮም ኣለኹ። ፃዕዱ ዋህዮታት ደም ኢልና ድሓን ነጠቓልሎም፣ ብምልኦም ክፋል ናይ ፃዕዱ ዋህዮታት ደም እዮም። እቲ ደገድሰና ግን ከመይ ይሰርሑ እዩ። ንርኣዮም ንኣብነት ኣብ ስእሊ። ከም ኣብነት እስከ እዛ ራብዓይቲ ንውሰዳ፣ ቅልል ዝበለት ክትርድኣና። እዛ ሓውሲ ሰማያዊት ነዚ ባልዕ ትውሕጦ እያ ዘላ። እዛ ከርሰር ናተይ ትረኣየኩም ኣላ? ከርሰር ኣሎ? መልሲ ባቡኒ፣ ከርሰር ኣሎ? ይረአ ኣሎ፣ ይረአ ኣሎ። እወ፣ ይረአ ኣሎ። ኦኬ። ሕጂ ነርኣያ እዚኣ ትገብሮ ዘላ። እዚ እቲ ባልዕ እዩ። እዚ ኸዓ ብምሉእ እቲ ክፋል ናይቲ ዋህዮ፣ ናይ ምክልኻል ዋህዮ እዩ። ነዚ ባልዕ እንታይ እዩ ዝገብሮ ዘሎ? ይውሕጦ እዩ ዘሎ። ብምውሓጥ ድማ ላይሶሶም ዝበሃል ኣዝዩ ሓያል ዝኾነ ኣሲድ ኣለዎ ኣብ ውሽጡ፣ እቲ ተኸላኻሊ ማለት እዩ። ምስ ወሓጦ በዚ ላይሶሶም ጎሪ የዳቕቖ እሞ ተዳቒቑ ናበይ ይወፅእ ኣሎ ንሪኦ ኣለና። ተዳቒቑ ተፋናጪሉ በዚ ይወፅእ ኣሎ። ሕጂ ልክዕ ሰራዊት እዮም እዚኣቶም። እዚኦም በብዓይነቶም ዓይነት ዋህዮታት ኣምፂናዮም ዘለና ናይ ምክልኻል ሰራዊት እዮም። ዝኾነ ተፃባኢ ምስ ደኣቱ ናብ ኣካላትና እዚኦም እዮም ዝጓየዩ። ፃብዕትኻ ዝኾነ ነገር ምስ ትህረም እዚኦም እዮም ተጓይዮም ኣብኡ ዝኸዱ። ፃብዕትኻ እንተ ተሃሪምካ ይሓብጥ ምሽ ይንድር። ስለምንታይ? ብብዝሒ ደም እዩ ናብኡ ድውሕዝ። ደም ንምንታይ ናብኡ ይውሕዝ እንተ ደኣ ኢልና ነዚኦም ከብፅሕ፣ ነዞም ሰራዊት እዚኦም ንምብፃሕ። እዞም ሰራዊት እዚኦም ድማ ኣብኡ ንምንታይ ይመፁ ኣለዉ እንድሕር ኢልና፣ ነቲ ተሃሪምካዮ ዘለኻ ነዚ ኸፋት እዚ ብኡ ዝኣትዉ ባልዓት ንዕኦም ንምጥቃዕ እዩ ዝመፅእ። ኣብኡ መፂኡ ድማ ይከላኸለልና። ምናልባት እዛ ኣጋጢማ ዘላ መሃረምቲ እዚኣ ትረስን። ትረስኒ ካበይ መፂ እንድሕር ኢልና፣ ካብ መዓሙቕ ልብና ዝመፀ፣ ምስቲ ደም ዝመፀ ካብ ውሽጢ ኣካላትና እዩ። ተጓዳኢ ኣይኮነን፣ ተኸላኻሊ እዩ። ማለት ከም ሳዕቤን ናይቲ ካብ ውሽጥና ዝመፅእ ዘሎ ደም እዩ። እቲ ደም መምፅኡ ምኽንያት ድማ ልክዕ ከምዚ ብሓንቲ ኩርናዕ እንተ ደኣ ሓንቲ ሃገር ተጠቒዓ ኮለኛ ሰራዊት ሒዘን መዓት መኻይን ናብኡ ዝመፃ ልክዕ ከምኡ እዩ። ከም ሳዕቤኑ ድማ ኣራግፅ ገብራ ምሽ፣ እዚ ድማ ልክዕ ከም ሳዕቤኑ ረስኒ ክገብር ይኽእል፣ ክሓብጥ ይኽእል። ግን ንምንታይ ዕላማ ከምኡ ይኸውን ኣሎ እንድሕር ኢልና፣ ንምክልኻል ኢሉ እዩ። እቲ ካልኣይ ስፐሲፊክ ኢልናዮ ወይ ከዓ ኣኳየርድ ኢልናዮ። እዚ ስለምንታይ ኢና ከምኡ ኢልናዮ? ምሳና ዝፍጠር ኣይኮነን፣ ብባህሪ ዝፍጠር ኣይኮነን። እንታይ ደኣ ቀስ ኢሉ እዩ ዝምዕብል። B cells፣ T cells፣ plasma cells ተባሂሎም ይከፋፈሉ እዮም። ብሓፈሻ ግን ናቶም ስራሕ እንታይ እዩ? ብኸምኡ ተፈሊጥናዮ ጥራይ ኣኽለና እዩ። እዚኣቶም እንታይ እዮም? ንኣብነት ሓደ ቫይረስ እንተ ደኣ ኣጥቂዕካ፣ ንቕድም እዚ first line of defense ዝበልናዮ እዚ ኢነት ወይ ከዓ እዚ ባህርያዊ ዝኾነ ምክልኻል ንሱ እዩ ከጥቅዖ። ንሱ እንዳጥቅዖ ከሎ እዚ ካልኣይ ምክልኻል ንብሎ ዘለና second line of defense ከዓ እንታይ ይገብር? ነዚ ቫይረስ እዚ ምስ ረኣዮ ቀስ ኢሉ ኣለልዩ ንዕኡ ብኸመይ ከም ደጥቅዖ ተዳልዩ ንዕኡ ዝመስል ተፃባኢ ልክዕ ንዕኡ ዝኸውን ሰራዊት የፍርየሉ፣ ይቆፅረሉ። እዚ ካብኡ ፍልይ ደብሎ ካብቲ ባህርያዊ ዝበልናዮ ስፐሲፊክ ኢልናዮ ኣለና። ስፐሲፊክ መበሊና እንታይ እዩ? ንሓደ ቫይረስ ከመይ ገይሩ ከም ደጥቅዖ ልክዕ ንዕኡ ዝኸውን ኣንቲቦዲ ሰራዊት ዋላ ንበሎ ደሓን ልክዕ ንዕኡ ዝኸውን ኣንቲቦዲ እዩ ዘፍሪ። እዚ ኣንቲቦዲ እዚ ነዚ ቫይረስ እዚ ጥራይ እዩ ደጥቅዕ፣ ንኻልእ ከጥቅዕ ኣይክእልን። ምኽንያቱ ኣይፈልጦም እዩ፣ ንዕኡ ጥራይ እዩ ዝፈልጥ። እቲ ዝበለፀ ሓይሊ ናይዚ እንታይ ኣሎ? ሓንሳብ እንተ ደኣ ነዚ ቫይረስ እዚ ተባሂሉ ፈርዩ ናይ ምዝካር ተኽእሎ የሕድር እዩ። ብድሕሪኡ ካልእ ግዜ በዚ ቫይረስ እዚ እንተ ደኣ ተጠቂዕኻ ብቕፅበት እዩ ደለልዮ። ምክንያቱ ኣቐዲሙ ርእይዎ፣ ኣለልይዎ፣ ተዳልዩሉ ስለ ዘሎ ይፈልጦ እዩ። ሕጂ ካብቲ ቀዳማይ፣ ካብቲ ብባህሪ ምሳና ይፍጠር ዝበልናዮ ስርዓተ ምክልኻል እዚ ፍልይ ደብሎ እንታይ እዩ? ደንጉ እዩ ዝምዕብል፣ ምስ ተጠቃዕኻ እዩ ዝምዕብል። ንዕኡ ንኸጥቅዕ ኢሉ ሓንሳብ ንሓደ ቫይረስ ኢሉ ምስ ማዕበለ ግን ነቲ ቫይረስ እቲ ስለ ዝዝክሮ ካልእ ግዜ ክመጻካ ከሎ ቀልጢፉ እዩ ዘለልዮ፣ ቀልጢፉ ድማ የጥቅዖ። ሕጂ እቲ ፍልልዮም ይበርሃልና ይህሉ ኸውን። ምናልባት ቫክሲን ሕጂ ካብዚ ተበጊሱ እዩ፣ ክታበት ካብዚ ተበጊሱ እዩ ዝዳሎ። ክታበት ማለት እኮ፣ ይቕሬታ፣ ወይ ክታበት ማለት ወይ ቫክሲን ማለት እንታይ እዩ? ናይ ሓደ ቫይረስ እንተ ደኣ ክትክተብ ኮንካ ናይቲ ቫይረስ ክፋል እዮም ዝወግኡኻ። እዚ ማለት ድማ ኣካላትካ ነዚ ቫይረስ ፈሊጥዎ ተዳልዩሉ ንኽጸንሕ እዩ፣ ካልእ ኣይኮነን። ካልእ ግዜ እዚ ቫይረስ ከጥቅዓካ ከሎ ተዳልዩ ጸኒሑ፣ ኣካላትካ ኣለልይዎ ጸኒሑ ኣይዝንጋዕን እዩ። ቀልጢፉ የለልዮ እሞ ከየዳኸመካ ከሎ የጥቅዖ። ብዝያዳ ግን ናይ ሎሚ ሕጂ ቁሩብ ሓርፋፍ ፍልጠት ንኽህልወና ኢለ እምበር ቀንዲ ደገድሰኒ ከመይ ጌርና ነዚ ነማዕብሎ እዩ። ተኣምራዊ ዝኾነ ስርዓተ ምክልኻል እንተ ደኣ ሃልዩና ኮይኑ እሞ ንምንታይ ደኣ ንሓምም? ወይ ከዓ ንሕና ደኣ እሞ እንታይ ታራ ክንፃወት ንኽእል? ኣብዚ እንታይ ክንሕግዝ ንኽእል? ከመይ ጌርና ነማዕብሎ? እንታይ ኮይኑ እዩ ከድደክም ኢልና ንሕሰብ? How to boost your immune system in a healthy way. ወይ ከዓ your immunity. እዚ healthy lifestyle ኢልና ሒዝናዮ ንኸይድ ኣለና። ቀንዲ ስርሑ እንታይ እዩ? ንኣካላትና ንምጥንካር እዩ። ንኣካላትና ምጥንካር ማለት ድማ ንስርዓተ ምክልኻል ናትና ነዞም ሰራዊት እዚኦም ግቡእ ዕጥቂ ምሃብ እዩ። ብዝኾነ ሕማም ንኸይንጥቃዕ፣ ብዝኾነ ባልዕ ንኸይንጥቃዕ። ሓደ ካብቲ ቀዳማይ ናይ ምክልኻል ወይ ከዓ ንሕና ክንገብሮ ንኽእል እምበኣር እንታይ እዩ? We need to eat nutrient rich foods ወይ ከዓ diverse foods ከም በዓል vegetables, fruits, herbs። እንታይ ንምባል ኢለ እየ? ካብ በብሓደ ዝጠቕሶም ኢለ እየ ብሓፈሻ ኣብዚ ምፅአ ዘለኹ። ንስርዓተ ምክልኻል ኣካላትና ክሕግዙ ዝኽእሉ ከም በዓል ቫይታሚንስ፣ ብዝያዳ ቫይታሚን ሲ ዝርከብዎም መግቢ ብብዝሒ ኣሕምልትን ፍረታትን ማለት እቲ vitamins and minerals ንብሎ ኣብኦም ስለ ዝርከብ፣ ብዝያዳ ድማ እዞም herbs ንብሎም ዘለና ከም በዓል እዞም ቀመማት ከም በዓል ጻዕዳ ሽጉርቲ፣ ኩሎም ቀመማት ብዝያዳ ልዕለይ ትፈልጥዎም ትኾኑ ኢኹም፣ ብዝያዳ ከዓ ሎሚ። እዚ እንታይ እዩ? ሕፅር ብዝበለ እንታይ ኢና ክንብል ደሊና? እቶም ኣለዉ ዝበሃሉ ቫይታሚንስ ከም በዓል ቫይታሚን ሲ፣ B12፣ ቫይታሚን ዲ፣ ቫይታሚን ኢ፣ ቫይታሚን ኬ፣ ሚነራልስ ከም ዚንክ፣ ኮፐር፣ ኣይረን፣ እዚኣቶም ክህቡና ዝኽእሉ ዓይነት መግቢ ክንብል ክንክእል ኣለና። እንተ ደኣ ከምኡ ኢልና ነዚ ስርዓተ ምክልኻል ኣካላትና ነዕጥቆ ኣለና ማለት እዩ። ብውሕዱ ድማ ንኸይስነፍ ንሕግዞ ኣለና። ዘየድሊ ንዕኡ ደሃሲ መግቢ ኣይንወስድን ኣለና። እኳ ደኣ ንዕኡ ድጠቅም ኣሕምልቲ ንወስድ እንተ ደኣ ኮንና፣ በዓል ብሮኮሊ መዓልታዊ ንወስዶም እንተ ደኣ ኮንና፣ በዓል ስፒናች መዓልታዊ ንወስዶም እንተ ደኣ ኮንና፣ ካብ ፍረታት ከም በዓል በሪስ፣ ብዝያዳ ድማ ብሉበሪ፣ ኣቨካዶ፣ ይዕበ ይንኣስ መዓልታዊ ንወስድ እንተ ደኣ ኮና፣ ከም በዓል ጅንጅብል፣ ተርመሪክ፣ ጋርሊክ እንተ ደኣ ንወስድ ኮና፣ እዚ እቲ ዕጥቂ ንዑ። ኣብዚ ናይ ኣሕምልትን ናይዚ ፍሩታ እኳ ደሓን ነዘውትር ንኸውን ኢና። ናይ ኣሕምልትን ናይ ፍሩታን ናይ ሄርብስን ንኡሽተይ ብምውሳድ ይወስድ እየ ዝብል ብዙሕ ሰብ ትርኢ ኢኻ። እኹል ኣይኮነን ከም ሓቂ። ንኣብነት ጻዕዳ ሽጉርቲ ሕጂ ንመቐረት ተባሂሉ ኣብ ጸብሒ ይኣቱ፣ ገለ ንኡሽተይ ይኣቱ። ክንድኡ እኹል ኣይኮነን። ትኣክል ክትወስድ ክትክእል ኣለካ። ኣሕምልቲ ኣብ ሳልስቲ ገለ ወሲድካ ማለት ትወስድ ኣለኻ ድኣክል ማለት ኣይኮነን። ኣብ ነፍሲ ወከፍ መግብኻ ክህሉ ኣለዎ መዓልታዊ። ቢያቲ ክትቅረብ ከላ ክንዲ ምንታይ ሒዛ ትቕረብ ደይኮነ ማለት ብግጅፋ ደይኮና ክንዕቅና ደለና እታ ምግቢ ተጽግበኒ ዶ ኣይተጽግበንን ብዓይነት ብዝሕኡ ደሎ ክንደይ ዓይነት ሒዛ ትመጽእ ኣላ እዛ ቢያቲ፣ ክንደይ ዓይነት ትሕዝቶታት ናይ ምግቢ ክረኽበላ ይኽእል፣ ክንደይ ዓይነት መኣዛታት ምግቢ ክረኽበላ ይኽእል ካብዛ ቢያቲ እዚኣ። ብኸምዚ ዓይነት እንተ ደኣ ርኢናዮ ንቕርቦ ምግቢ ብድበለጸ ካብዛ ዝቖረስክዋስ ክንደይ ዓይነት ትሕዝቶ ይረክብ፣ ጸጊበ ድያ ኣይጸገብኩን፣ ተጽግብ ድያ ኣይተጽግብን እያ ደይኮነ፣ ተኣኽለኒ ድያ ኣይተኣኽለንን እያ ደይኮነ፣ ክንደይ ትሕዝቶ ኣለዋ። ብኸምዚ ዓይነት ናይ ምርኣይ ልምዲ እንተ ደኣ ማዕቢልና ከነዕጥቖ ኢና ማለት እዩ። እንተ ደኣ የዕጢቕናዮ ድማ ተኣምራዊ ዝኾነ ምክልኻል እዩ ዘለና። ካልእ ኸ ኤክሰርሳይዝ፣ ምንቅስቓስ፣ መዓልታዊ ምንቅስቓስ። ኤክሰርሳይዝ ቀዳማይ ስርሑ እንታይ እዩ? Enhance blood flow, deliver of oxygen and nutrients to all parts of the body. እቲ ቀዳማይ ናይ ኤክሰርሳይዝ እንታይ እዩ? ምንቅስቓስ ኣካላት ክትገብር ከለኻ ኣካላትካ ብኡ መጠን ናይቲ ትንቀሳቐሶ ዘለኻ ብብዝሒ ጸዓት ክጠልብ እዩ። ጸዓት ክጠልብ ከሎ እቲ ጸዓት እዚ ድማ ብምንታይ እዩ ክስራሕ? ብኣየርን መኣዛታት መግብን ማይን። ኩሉ ክፋላት ዋህዮታት ናይ ኣካላትካ ብብዝሒ ኣየር፣ ብብዝሒ መኣዛታት መግቢ፣ ብብዝሒ ማይ ክጠልብ ከሎ ነዚ ደባጻጽሕ ድማ መን እዩ? ደም እዩ። ስለዚ ደም ብብዝሒ ኣብ ኣካላትና ክውሕዝ እዩ። ሳምቡእና ክሰርሕ እዩ፣ ልብና ክሰርሕ እዩ። እዚ እንተ ደኣ ኮይኑ ድማ እኹል ኣየር፣ እኹል መኣዛታት መግቢ፣ እኹል ማይ ናብ ኩሉ ኣካላትና ይኸይድ ኣሎ ማለት እዩ። ብኡ መጠን ድማ ኩሉ ኣካላትና ደድልዮ ረኺቡ ይህነጽ ኣሎ። እዚ እንተ ተሃኒጹ ድማ ስርዓተ ምክልኻል ድማ ብኡ መጠን ይጥንክር ኣሎ። ምኽንያቱ እቲ ንዕኡ ደኣለ ኣካል ኣእምሮኻ ንኣብነት እንተ ደኣ ደኣክል ኣየር ረኺቡ፣ ደኣክል መኣዛ ምግቢ እንድሕር ረኺቡ፣ ብኡ መጠን ከኣ ነዚ ስርዓተ ምክልኻል ኣካላትና ግቡእ ምሕደራ ብምሃብ ግቡእ ስርሑ ከም ዝሰርሕ ክገብሮ እዩ። ብኸምኡ እዩ ድማ ንስርዓተ ምክልኻልና ኣዝዩ ደሃንጾ፣ ኣዝዩ ደጠንክሮ። ካልእ እንታይ ይብለና ኣሎ? እቲ ምንቅስቃስ ኣካላት፣ ዝኾነ ዓይነት ምንቅስቃስ ኣካላት ማለት እዩ። ንልብኻን ንሳምቡእኻን ደስርሕ እንተ ደኣ ኮይኑ ብጣዕሚ ብቑዕ ዓይነት ኤክሰርሳይዝ እዩ። It cures for obesity, type 2 diabetes, heart disease፣ ብምልኦም እዞም ናይ ድኻም ልቢ ወይ ከዓ ናይ ልብና ሕማማት፣ ከምኡ እውን ናይ ነውፂ ነገር፣ ናይ ካንሰር፣ ብዓብዩ እዞም ናይ ምስ ዕድመ ዝመፁ ዓይነት ሕማማት ብምልኦም ብኤክሰርሳይዝ ክፍወሱ ዝኽእሉ እዮም። ብዓብዩ ድማ ኣይንእረግ። ምእራግ ማለት እንታይ ማለት እዩ ኢልናዮ ኣብዚ ናይ ጥዕና ንዛረብ ከለና። ምእራግ ማለት ምንቅስቃስ ምቁራፅ ማለት እዩ። ከይትኣርግ እንድሕር ደሊኻ ምንቅስቃስ ካብቲ መንእሰይ ከለኻ ተንቀሳቅሶ ዝነበርካ ካብኡ ኣይትቐንስ። መግቢ ከዓ ቀንስ። እንተ ደኣ ከምዚ ጌርካ ምናልባት እቲ ካላንደር ይር እቲ ዓመት ክውስኽ ይኽእል እምበር ነብስኻ ግን ኣይክኣርግን እዩ፣ ሕልናኻ ኣይክኣርግን እዩ፣ ኣእምሮኻ ኣይክኣርግን እዩ። ብኡ መጠን ድማ ስርዓተ ምክልኻል ናትካ ድማ ኣይክኣርግን እዩ፣ እንዳጠንከረ እዩ ክኸይድ። እንዳጠንከረ እንተ ደኣ ከይዱ ድማ እዞም ምስ ዕድመ ዝመፁ ንብሎም ሕማማት ኣይክፈልጡኻን እዮም። እዚኦም እንተ ደኣ ፈሊጦም ካ ደኣ እሞ እንታይ ኮንካ ክትኣርግ? ኩሉ ተተሓሒዙ እዩ ዝኸይድ እንተ ደኣ ነስተውዕለሉ ሃሊና። ሕጂ እቲ ቀዳማይ ዕጥቂ ነዚ ስርዓተ ምክልኻል ኣካላትና ንብሎ ዘለና ከነዕጥቆ ንኽእል እንተሃልዩ ኣመጋግባና እዩ። ዘድልዩና ንውሰድ፣ ዘየድልዩና ነወግድ። ቀፂልና ድማ ምንቅስቃስ ነዘውትር። ካብኡ ምቕፃል ኣብ ምንታይ ክኸይድ እየ? ቦዲ ዌይት፣ ክብደት። ዘይናትና ማለት ምግጃፍ ማለት እንታይ ማለት እዩ? ብኻልእ ኣዘራርባ እኮ ምግጃፍ ማለት ደይ ነብስኻ ምስካም ማለት እዩ። በቃ ደይ ናትካ ምስካም ማለት እዩ። ብዓይኒ ጥዕና ክንሪኦ ከለና ከዓ ምናልባት ምግጃፍ ቅልፅም ምርጓድ ወይ ከብዲ ምውፃእ፣ እዚ ብደገ ኮንካ ዝረአ ኮላሊት ገለ፣ እዚ ሰቶ ብራሾ እዚ ናይ ጎኒ ምግባር ብደገ ኮንካ ዝረአ ንደገ ንፍሕፍሕ ዝበለ ነዚ ንሪኦ ንኸውን። ወይ ነብስና ይኸብደና። ካብኡ ንላዕሊ ግን እስከ ንሕሰብ። በጀካ እዚ ብደገ ዝረአ ቱቦታት ደምና ንረኣዮም። ደም እንታይ እዩ ክንብል ጸኒሕና? ንመኣዛታት ምግቢ፣ ኣየር፣ ማይ ጽዒኑ ናብ ኩሉ ዋህያታት ኣካላትና ደባጻጽሕ። ክንሰብሕ ከለና፣ ደይ ነብስና ክንውስኽ ከለና፣ እዚ ቱቦታት ደምና ኣብዚ ንሓዞ ሕጂ ልክዕ ከምዚ ሓንቲ ቱቦ ናይ ማይ ብውሽጣ ክትምርት ከላ እንታይ ትኸውን? ትጸብብ ዶ? እዞም ቱቦታት ናይ ደምና ድማ ክንሰብሕ ከለና ንሶም ከዓ ብውሽጦም ስለ ዝሰብሑ እንዳጸበቡ እዮም ዝኸዱ። እዚ ማለት ከዓ እንተ ደኣ እሶም እንዳጸበቡ ኸይዶም ወሓዚ ደምና ናብ ሙሉእ ኣካላትና ብዝያዳ ድማ ናብ ኣእምሮና እንዳጎደለ ይኸይድ። ምብጽጻሕ ዋህየት፣ ምብጽጻሕ መኣዛታት መግቢ፣ ኣየር፣ ማይ ናብ ሙሉእ ኣካላትና እንዳጎደለ ይኸይድ። ሕሉፍ ሓሊፉ ድማ ይዕጾ። ድኻም ልቢ ማለት እኮ፣ እቶም ቀንዲ ዓበይቲ ቱቦታት ናይ ደም ካብ ልቢ ተበጊሶም ናብ ሙሉእ ኣካላትና ዘዋፍሩ ወይ ከዓ፣ ዘየድሊ ኣየር ካርቦን ዳይኦክሳይድ ካብ ሙሉእ ዋህየታትና ኣኻኺቦም ኩሉ ባይ ፕሮዳክት ናይቲ ምቅጻል ናይ መግቢ ወይ ከዓ ናይ ኢነርጂ ሒዞም ዝምለሱ እዚኦም ክዕጸዉ ከለዉ ማለት እኮ እዩ። ብምንታይ ይዕጸዉ እንድሕር ኢልና? ብስብሒ። ስለዚ ክብደት ምውሳኽ ማለት ብሓቂ እንተ ደኣ ኣስተውዒልናሉ ኣዝዩ ሓደገኛ እዩ ንዓና። እሞ ኸዓ እቲ ክንፈልጦ ዝግብኣና ማለት ንፈልጦ ኢና፣ ግን ጽቡቕ ጌርና ክንሓስበሉ ዝግብኣና ባዕልና ኢና ነምጽኦ፣ ባዕልና ድማ ክንኣልዮ ንኽእል ኢና። ዝኾነ መሳርሒ ኣየድልየናን እዩ፣ ገንዘብ ኣየድልየናን እዩ፣ ሓኪም ኣየድልየናን እዩ። እንታይ ደኣ የድልየና? እንታይ ንበልዕን እንታይ ኣይንበልዕን ንፍለጥ። ዝኣክል ምንቅስቓስ ንግበር። ክንዲ ምንታይ ንበልዕ ከዓ ንፍለጥ። ትውዳእ። ቀፂልና ድማ adequate sleep and minimize stress ይብል ኣለኹ። ዝኣክል ድቃስ ክንድቅስ ኣለና። ከምኡ እውን ዝኾነ ነውፂ፣ ዝኾነ ጭንቀት፣ ዝኾነ ዘየድሊ ሓሳብ ከዓ ክህልወና የብሉን። እዚ ማለተይ ብጉዳይና፣ ብጉዳይ ስራሕና፣ ብጉዳይ ሓዳርና ኣይንሕሰብ ማለተይ ኣይኮነን። ኣብቲ ክንሓስበሉ ዝግባኣና ንሓስበሉ፣ ኣብቲ ናፃ ክንኮነሉ ዝግባኣና ድማ ናፃ ክንከውን ኣለና። ብናይ ደገ ጥራይ ንናወፅን ንሓስብን እንድሕር ኮና እኮ፣ ንበል እሞ ንኣብነት ብቐሊሉ ክንሪኦ፣ ሓንቲ ገዛ እንተ ደኣ እቶም ኣብቲ ገዛ ዘለዉ ነበርቲ ሰብኣይን ሰበይትን ወይ ከዓ ቆልዑ እውን እንተልዮም፣ ብምልኦም እንተ ደኣ ስራሕ ጥራይ፣ ናይ ደገ ስራሕ ጥራይ ድጓያዩ እንተ ደኣ ኮይኖም፣ እታ ገዛ ከመይ ትኸውን ኣብ ውሽጣ? ትምዕሪ ዶ ፅቡቕ? ትፀሪ ዶ ትፀፍፍ ዶ? በብቕሩብ እያ ትዓኑ እንተ ደኣ ቁሊሕ ደይበልካያ። ዓራት ንፀፍ፣ መናድቕ ለሓኹ ገብር ሓቀይ። ንነዊሕ እንድሕር ከይዳ ድማ እንዳዓነወት እንዳዓነወት ትኸይድ። ኣዝያ ጋሕማጥ ገዛ ዶ ትኸውን? ውሽጣዊ ኣካላትና ድማ ሓሳብና ኩሉ ግዜ እንተ ደኣ ኣብ ደገ ኮይኑ፣ ሓሳብና ደየዕርፍ፣ ደይዛነ፣ ነብስና ደይንፈቅድ፣ ናብ ውሽጥና ደይመፅእ እንተ ደኣ ኮይኑ፣ ውሽጣዊ ስርሑ ክሰርሕ ኣይክእልን እዩ። ልክዕ ከምዚ ዝበልናዮም ሰብኣይን ሰበይትን ኣብ ደገ ጥራይ ዝሰርሑ ዘለዉ ናይታ ገዛ ኩነታት ዘይፈልጡ፣ እሞ እታ ገዛ ትዓኑ። ልክዕ ከምኡ እዚ ድማ የእምሮና ውሽጣዊ ስርሑ ክሰርሕ ኣይነፍቅደሉን ዘለና ማለት እዩ። እንተ ደኣ ደየዕሪፍናዮ፣ ዕዮ ገዝኡ ንኽዓዪ ግዜ ኣይንህቦን ዘለና። ዕዮ ገዝኡ እንተ ደኣ ደይዓዪ ድማ ብውሽጢ ክንዓኑ ኢና ንሕና። ምኽንያቱ ኣየመሓድሮን ዘሎ። ሆርሞንስ መዓስ ይፈርዩ፣ መዓስ ይነዝዑ? እዞም ሰራዊት ንብሎም ዘለና ናይ ስርዓተ ምክልኻል ኣካላትና ዋህዮታት መዓስን ብኸመይን ይፈርዩ? ግዜ የድልዮ እዩ። ልዕሊ ሓንቲ ክታበት ከኒና ትወስዳ፣ 2 ሰዓት ጥዑማት ድቃስ ትድቅሰን፣ ወይ ከዓ ብሓቂ ልብኻ ኣዕሪፍካ ትዛነያ፣ ኣዝያ ትበልፅ ኣብ ስርዓተ ምክልኻል ኣካላትና። ምኽንያቱ ኣብታ ደቂቕ እቲኣ፣ ኣብታ ዕረፍቲ እዚኣ ኣካላትና ባዕሉ ብብዝሒ ናይ ምክልኻል ባእታታት ይደፍር። ምኽንያቱ ግዜ ሂብካዮ ኣለኻ፣ ቀሲኑ ኣሎ፣ ውሽጣዊ ስርሑ ክሰርሕ ግዜ ረኺቡ ኣሎ። ስለዚ እዚ እኹል ድቃስ ምህላው ካብ ደድልን ደየድልን ነውፅታት ተኣሊኻ ኣብ ቅሳነት፣ ኣብ ምዝናይ፣ ኣብ ምስጋና ልብኻን ኣእምሮኻን ምዕራፍ ኣብ ጥዕናና ዓቢ ረብሓ እዩ ዘለዎ። ከምዚ ዓቢ ፊዚዮሎጂካል ቼንጅ እዩ ዘምፅእ። እንታይ እዩ? እዞም ክንሪኦም ፀናሕና ስርዓተ ምክልኻል ኣካላትና ዘፍርዮም ዋህዮታት እዚኦም፣ ከምኡ እውን እዞም ኢነይት ዝበልናዮም እዚኦም ኣብ ነፍሲ ወከፍ ደቂቕ እዮም በሽሓት ዝፈርዩ። ኣብ ነፍሲ ወከፍ ደቂቕ ድማ ስርሖም ሰሪሖም ገለ ድማ ከይሰርሑ መዓልቶም ኣኺሉ ብእርጋን ክእለዩ እዮም። ስለዚ ኣብ ነፍሲ ወከፍ ደቂቕ ድማ ከምኣቶም ምፍራይ የድልዮ እዩ ኣካላትና። ስለ ዝኾነ ድማ ኣካላትና ምእላይ የድልዮ። ዘድልየና ዓይነት ምግቢ፣ ምንቅስቓስ፣ ክብደት ምጉዳል፣ እኹል ድቃስ፣ ከምኡውን ናጽነት ምሃብ፣ ካብ ዝኾነ ዓይነት ነውፂ ምእላይ ማለት እዩ። ብዝያዳ ድማ try to avoid infection። ኣብዚ ናይ ስትረስ ንእሽተይ እስከ ኩላትና ንፈልጦ ኣብነት ክጠቅስ። ኣብዚ ናይ ግዜ ኮረና ብሚእትታት ኣሽሓት ዝቁፀር ሰብ ሓቀይ ብኮሮና ቫይረስ ጠፊኡ። እቲ ቀንዲ ሳዕቤን ግን ኣብዚ እንታይ እዩ ነይሩ? ምናልባት ገለገለ መፅናዕቲ ድረኣና እንተሃሊና እቲ ቫይረስ ባዕሉ ኣይኮነን። እቲ ቫይረስ ባዕሉ ዘጥቅዖም ኣይኮነን። እንታይ ደኣ ቫይረስ ደምፅኦ ስትረስ፣ ቫይረስ ከምኡ ድማ ንዕኡ ሪኦም ስርሖም ዝጀመሩ ሜድያታት፣ ምውዕዋዕ ሜድያ ምስ ቫይረስ፣ እዚኦም ክልቲኦም ደምፅዎ ስትረስ ኣብ ህዝቢ። ብምኽንያት ስትረስ እዩ ሰብ ስርዓተ ምክልኻል ናቱ ደኺሙ፣ ምስ ደኸመ ድማ እቲ ቫይረስ ብቐሊሉ ኣሰኒፉ። ካልእ ስለምንታይ እቲ ኮሮና ቫይረስ ክመፅእ ከሎ ብዝያዳ ንዓበይቲ ዶ ብዝያዳ ንሕዱር ሕማም ዘለዎም ገለገለ ይበሃል ነይሩ? ብቐሊሉ ይርዳእና ኸውን እዩ። ሕዱር ሕማም ምህላው ማለት ብኡ መጠን ስርዓተ ምክልኻል ናትካ ደኺሙ ኣሎ ማለት። ዕድመ ደፊእኻ ማለት ብኡ መጠን ስርዓተ ምክልኻል ናትካ ደኺሙ ኣሎ ማለት። ኣብዚ ክንፈልጦ ዝግባኣና ግን ብዝያዳ ምስ ዕድመ ዝተኣሳሰር ስለ ዝዓበና፣ ዓመታት ስለ ዝወሰኽና ስርዓተ ምክልኻልና ደኺሙ ማለት ኣይኮነን። ቀንዲ ክንርድኦ ዝግባኣና ዓብየ እንድየ ኣሪገ እንድየ ገለ ከምኡ ኣይኮነን። ዓብየ እንድየ ኢልና ምንቅስቃስ እንተ ደኣ ኣቋሪፅና፣ እንተ ደኣ ቀኒስና፣ ወይ ከዓ ኣመጋግባና ምዕሩይ እንተ ደኣ ኮይኑ ደይኮነ፣ ነብስና ካብቲ ዝግብኦ ሓሊፉ እንተ ደኣ ግዝፊ ወሲኹ፣ እዚ እዩ ናብቲ ምድኻም ናይ ስርዓተ ምክልኻል ኣካላትና ደምፅኦ እምበር እቲ ዓመታት ተደሚሩ ኣይኮነን። ኣብቲ ዓመታት ንገብሮ ጌጋታት ተደሚሩ እዩ። እዚ ሕጂ ንኹላትና ንጹር ክኸውን ተስፋ ገብር። ወዲ 80 ይኹን ወዲ 40 እንተ ደኣ ማዕረ ክትጎይ ትኽእል ኮንካ፣ እንተ ደኣ ብማዕረ ኣካላትካ፣ ንኣብነት እንታይ ዝብል ኣሎ? You are as old as your arteries are። ዕድመ ናትካ ልክዕ ከም ዕድመ ናይ ቱቦታት ደምካ እዩ። እንተ ደኣ ቱቦታት ደምካ ናትካ ክፉት ኮይኑ፣ ዝኾነ ዓንቃፊ ዘይብሉ፣ ዝኾነ ስብሒ ዘይብሉ እንተ ደኣ ኮይኑ፣ ወዲ 40 ኹን ወዲ 80፣ ኣካላትካ ብምሉእ እንተ ደኣ ደኣክል ኣየር ድረክብ ኮይኑ፣ ደኣክል መኣዛታት መግቢ ድረክብ ኮይኑ፣ ደም ከም ድላይ ድውሕዝ ተኾይኑ፣ 40 ኹን 80 ደኣ እሞ እንታይ ፍልልይ ኣለዎ? Your muscle doesn't know age. Your brain doesn't know age. Your heart, your lung doesn't know age. ዓመት ኣይቆፅርን እዩ ኣካላት። ኣብቲ ዓመታት ትገብሮ ፅቡቕን ሕማቕን ተዳማሚሩ፣ እዚ ናብ እርጋንዶ፣ ናብዚ ሕዱር ሕማም፣ ናብ ገለ ዝወስደኒ። ስለዚ ካብቲ ንገብሮ ጌጋታት እንተ ደኣ እቲ ንገብሮ ቁኑዕ ዝበዝሕ ኮይኑ፣ እተን ዝያዳ ቁኑዓት ተደሚረን ተደሚረን ዕድመ እንዳወሰኽና ክንከይድ ከለና እንዳጠንከርና እንዳሓየልና ኢና ንኸይድ። ብኡ መጠን ከዓ ብዝኾነ ሕማም ኣይንጥንቃዕን ኢና ማለት እዩ። ሕጂ ድማ ምናልባት ግዜ ቁሪ ኮይኑ፣ ወይ ከዓ ዊንተር ኣቱ ኣሎ ኣብ መብዛሕትኡ ሃገራት፣ ብዝያዳ ኣብ ኤውሮጳ፣ ሰዓል ዶ ጉንፋዕ ዶ ቁሪ ዶ ንብል ንኸውን ኢና። ነው፣ ተንቀሳቐስ፣ ተንቀሳቒስካ ቁሪ የለን። ኣጠንክሮ ኣካላትካ። ብዙሕ ሰብ ድማ ካብ ቁሪ ክእለ ይፍትን እዩ። ብኣንጻሩ ናብ ብተወሰነ ዓይነት ዛሕሊ ቁሪ ንነብስኻ ምቅላዕ ማለት ንነብስኻ ምጥንካር ማለት እዩ። ኣብ ግዜ ቁሪ ኣብ መዓሙቕ ኣብ ምዉቕ ቦታ ተዓቢጥካ ሱቕ ምባል ማለት ከዓ ንኣካላትካ ተነቃፊት ትገብራ እሞ ሓንቲ ደቂቕ ዲ ሓንቲ ሰዓት ብገለልካ ምስ ትወፅእ ኣብ ቁሪ ተቆሽሚድካ ምምላስ ማለት እዩ። ካልኣይቲ ጌጋ ኣብ ብዙሓት ሰባት ዝሪኣ ድማ ግዜ ቁሪ እዩ ተባሂሉ ብብዝሒ መግቢ ምውሳድ። ነው፣ መግቢ ኣየሙቐካን እዩ። ምናልባት ነታ ደቂቕ እቲኣ ከሙቐካ ክእል ይኸውን እዩ። ምክንያቱ ከመይ ገይሩ የሙቐካ? ንኣካላትካ ኣብ ምሕቃቕ ቢዚ ስለ ዝገብሮ። ክትመውቕ ተደሊኻ ተንቀሳቐስ። ሙቐት ካብ ውሽጢ ኣካላትና እዩ ዝምንጩ። ንኣብነት እንተ ደኣ ጎይኻ ወይ ኣበርቲዕኻ ክትሰርሕ ከለኻ ትርህፅ ምሽ? ስለምንታይ ትርህፅ? ስለምንታይ ትመውቕ? ስለምንታይ ሙቐት ዝስምዓካ ሽዑ? ስለምንታይ እንተ ደኣ ኢልና ክትጎይ ከለኻ ከም ኣብነት እየ፣ ደሓን ዋላ ኣበርቲዕኻ ክትሰርሕ ከለኻ ኣካላትካ ብኡ መጠን ከምቲ ዓንተወይ እውን ዝጠቐስናዮ ጸዓት ስለ ዝደሊ፣ ኣየር ስለ ዝደሊ ይጠልብ እሞ ብብዝሒ ደም ኣብ ኣካላትካ ይውሕዝ። እዚ ደም ከ ካበይ እዩ ዝውሕዝ ዘሎ? ካበይ ይብገስ? ካብ ልብና፣ ካብቲ መዓሙቕ ማእኸል ናይ ኣካላትና ወይ ከዓ the core of the body። እዚ ሙቐት እምበኣር ካበይ ይመጽእ ኣሎ? እንታይ ኮንካ ኢኻ ትርህፅ ኣብ ግዜ ጉያ? ውዑይ ደም ካብቲ central part of your body፣ ካብቲ ውሽጢ ኣካላትካ፣ ካብ ልብኻ ውዑይ ደም ኣብ ሙሉእ ኣካላትካ ይዘውር ስለ ዘሎ፣ እዚ ውዑይ ደም እዚ እዩ ደሙቐካ። ስለዚ ሙቐት ብደገ ዝርከብ ኣይምሰለና፣ ሙቐት ኣብ ውሽጥና እዩ ዘሎ። ጥዕና ብደገ ዝርከብ ኣይምሰለና። መድሃኒት ምውሳድ፣ ፈውሲ ሰዓል ዶ ፓራሲታሞል ዶ ፋርማሲ፣ ኖ፣ ጥዕና ኣብ ኣካላትካ ኣሎ። ንኩሉ ነገር ደዓበየ ካብ ውሽጥኻ ከተመንጭዎ እቲ ድበለጸ እዩ። ሕጂ ድማ ክረምቲ ይመጻና ኣሎ፣ ንጠንክር። በረድ ተመጺኡ ንጉየ፣ ዛሕሊ ተመጺኡ ንጉየ፣ ብብዝሒ ማይ ከዓ ንፍትዎ ምሳእ። መግለጺ ኣብዚ ወዲአ ኣለኹ። እወ፣ ንምክትታልኩም የመስግን። መግለጺ ኣብዚ ወዲአ ኣለኹ። መድረኽ ንዓኹም ንሕቶ።